ትጽቢት ባህጉ። ደራሲ በየነ ሃይለ። ቃል ኣሕተምቲ። ዓቢዱ ዶ ትብልዎ ድኳን ተበርህ ዝብላ ፍሉጣት ልቢ ወለዳት ዝጸሓፈ በየነ ሃይለ፣ ኣብ ሓጺር ግዜ እንሆ ካልእ ዓባይ መጽሓፍ የበርክት ኣሎ። ደራሲ በየነ ሃይለ ኣብዛ ሓዳስ መጽሓፍ እውን ነቲ ቅድሚ ሕጂ ንቕድሚት ዘሰጉመና ስነ ጽሑፍ ኤርትራ ዓቂብዎ ይርከብ። ቅዲ ጸሓፋ ትጽቢት ባህጉ ምስ ናይ ድኳን ተበርህ ዝመሳሰል ኮይኑ፣ ኣብዛ ሓዳስ መጽሓፍ ግና ደራሲ ዘይከም ሓያላት ጉዳያት ኣልዒሉ ድኳን ተበርህ ብቕርጡው መንገዲ ሓሳባቱ ኣቕሪብዎ ኣሎ። ፍንው ስዲ ግጥማዊ ጸሓፋ በየነ ሃይለ ኣብ ምሕያል ቋንቋ ትግርኛ ልሉይ ግደ በርኪቱ እዩ። ብዓቢኡ ኸኣ ስፍሓትን ዓቕምን ነቲ ቋንቋ ንምርኣይ ዓቢ ምስክር ኮይንዎ ኣሎ እሞ፣ ነቶም ብሕጂ ዝጸሓፉ እውን ዕዮ ገዛ ኣሰኪሙ ኣሎ። ደፋር ኣጸሓሕፋ ትጽቢት ባህጉ ደው ኢሉ ንኣንበብቲ ክብድህ፣ ንሓንሳብ እውን ከነድር ዝኽእል እዩ። ንዕቤትን ፈታሽን ምርመራን እንተሓገዘ ግን ዓቢ ካሕሳ እዩ። ደራሲ ኣብ መዓልታዊ ህይወትና ከም ውህበት ወሲድናዮም ዝነበርና ተርእዮታት ደይ መደይ ኢሉ ፍልስፍናዊ ሕቶታት ብምሕታት ናብ ኣንበብቲ ኣረኪቡ ኣሎ። ኣንበብቲ ኸኣ ነቶም ተላዒሎም ዘለዉ ጉዳያት ብዓሚቕ ክካትዕሉ ትጽቢትና እዩ። ትጽቢት ባህጉ ከም ስማ ንትጽቢት ስነ ጽሑፍ ኣንበብቲ መሊሳ ኣብ መዓልታዊ ጉዕዞና ፍልስፍናን ህይወትን ገለ ኣበርክቶ ክትገብር ንትስፎ። ኣሕታሚ ሕድሪ፣ ኣስመራ፣ 2006። ደራሲ በየነ ሃይለ። ትጽቢት ባህጉ። ኣነ ግዳ እንታይ ከፊኡኒ መባእስቲ እኳ ረኺበ፣ ብዙሓት እንደለዉ መቃልስቲ ስኢኖም ቆንፈዘው ዝብሉ ዝነበሩ። ትጽቢት ባህጉ። ደራሲ በየነ ሃይለ። ወዲ ሰብ ብምግራም እንድሕር ኣጥፊኡ ኣኺልዎ እዩ ዝብል፣ ካን ኣኺልዎ መቓብር ጥራሕ እዩ ዝጽበዮ። ንጎ ጋና ከይወግሐ ጋና ጸሓይ፣ ሴፍ ጩራታታ ከይዓቀበት መሓውራት ጸሓይ ንኹናት ባእታታት ሎምስ ብዳርባ ዶ ብወጥሪ መንትግ ክንውርውሮም ኢሎም እናወስወሱ፣ ባዕጊጉ ከምባሁቕ ዝጀመረ ምብራቓዊ ኣድማስ፣ ሃሳስ ገጽ እናሓሰበ፣ ኣዕዋፍ ብርሃን ዘይኣመሉ ደንጉዩ ከይብላ፣ ርቡጽ ክኾነለይ ድማ መሰለይ ደንጉዩኒ ኢሉ ብንግሁ ከየንጸርጽር፣ ቃቃዊት ደርሁ ቃንአን ቀይረን ቋቕ ከየብዝሓ፣ ኮታ ዝኾነ ፍጥረት ሰብ ይኹን ዑፍ ብንግህኡ ብኹራ ክብኩሮ ባህ ኣይብለንን። ናይ ንጎ ፍሽኽታ ዝመስልዎ የለን። ኣየባ ከምሕረሉ ንወዲ ሰብ ሰሓቕ። ዋላ ንጎቦታት፣ ንጫፍ ኣግራብ፣ ንመዓሙቕ ስንጭሮታት ይኹን ንዝባን ሜዳታት፣ ንኹሎም ናይ ንጎ ክምስታ እዩ ግርማኦም። ጸሓይስ እንታይ ድያ? ዘይብዓባያ ፍሽኽታ እያ ንርእሳ። ካልእ እንታይ ኣለዋ? ብኽምስታ ጀሚራ ናብ ፍሽኽታ፣ ጸኒሓ ናብ ሰሓቕ፣ ናብ ካዕካዕታ፣ ናብ ዓወት፣ ናብ ዋዕዋዕታ። እንታይ ኣለዋ ጸሓይ? ዘይሙቖት፣ ዘይሓይሊ፣ ዘይሓቂ፣ ዘይፍቕሪ። እንታይ ኣለዋ ጸሓይ? ዘይጻውታ፣ ዘይልግሲ። ንዓሞ ኸኣ ጉኑዕ ኣለዎ እዩ ዝበሃል። ምሳና ፍሉይን ጥቡቕን ዝኾነ ኣጠማምታ ከም ዘለዋ ሙሉእ ዓዲ እዩ ዝምስክር። ኩራ ጸላእየይ መባልዕተይ ኣይኮነን። ብንግኡ ምኒን ዝብሉ ኣይፈቱን እየ። ቀልጢፎም ገጾም ዝጽውጉ የፈንፍኑኒ። ወረ ሓሬት ፍርሒ ገጾም ስግድግድ ኣቢሉ ተምላስ እዩ ዘምጸለይ። ገለ ከይከውን ብኽያት ወይ ኣውያት ዘስምዑ እውን ኣይቃደውንን። ኣነ ሰሓቕ እየ ዝፈቱ። ካዕ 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 ዝብል ምድረ ሰማይ ይብርሀኒ። ምናዳ ምናዳ ንግሆ እንታይ እዩ ብኽያት፣ እንታይ እዩ ኾርፈፍ ምባል፣ ሰኣን ምጥማት ንምብራቕ፣ ሰኣን ምስትብሃል ዝሕሉ ብርሃን። ኣብ እንግድዓ ጎቦታት ደርፊ ባሕሪ ከይነቀዋቋ፣ ምኽሪ ጎቦታት ከይሰማዕካ፣ ኣብ ጸልማት ፍልጠት ዝመላለስ ድንቁርና ተሸጒጥካ፣ ምስ ቁንቋን ኢልካ ዘረባ ባህ ኣይብለንን። ናይ ብሓቂ መዓንጣ እንተልዩካ፣ ነቲ ዘይተገብረ ጸድፊ እሞ ጠምቶ፣ ንዓኻ ኣብዚ ክነዕርፍ ግደፈኒ ትብል ዘላ እያ ትመስል ኣዛሚት። ብርግጽ ብቓላት እንተዘይበለቶ ብሕልናኣ ከምኡ እያ ትብል። ካልእ ክትብል ሰሚዐያ ኣይፈልጥን። ደቂስና እንከለና እኮ እዩ እዚ ኩሉ ትብለኒ ዘላ መሲሉ ዝስምዐኒ እምበር፣ ጋና እኮ ካብ ዓራት ኣይተወረደትን። ኩሉ ግብራ ዝኾነ ኣኪበ እንተመርሚረዮ ግና ኣፋ ከይከፈተት ብጠባያ ትላገጽ ዘላ ዘረባ እዩ። ኣዛሚት ኣምላኺት ብርሃን እያ። ካብ የዒንታ ጩራታት ብርሃን ናብ ልቢ ሰብ ክውርወር እንከሎ ይረኣየኒ። ገጻ ድማ ከም ዘለዎ ምልክት ብርሃን እዩ። ነቲ ብጸሓይ ዝተመስረተ ጥንታዊ እምነት ኤርትራ ተዘካኽረኒ። ሊቃውንቲ ታሪኽ ካብ ሽዑ ዝጥዕም ህይወት ኣይተራእየን እዮም ዝብልዎ። እቲ እምነት ከመይ ኣሎ ሃሲሱ ከም ዝበኣሰ ግና ክምርምሩ እዮም ዝበሃል። ኣብ ናይ ኣእማን ሓወልትታት ቅርጽታት ግን ምስሊ ጸሓይ ከም ምልክት ተኸቲሙ ክሳብ ሕጂ ይርከብ ኣሎ። ኣብቲ ሰፊሕ ገጽ ኣእማን ምስ ወቅዖ፣ ከም ሰምብር ነዲሩ እዩ ምልክት ሰተታ ጸሓይ ዘንጸባርቕ ዘሎ። ልዕሊ ሲሶ ክብ ቀለቤት ወርሒ ድማ ኣብ ትሕቲ ሰተታ ጸሓይ ከም ሕጥቦ ተነፊሑ ትሪኦ። ነቲ ናይ ብርሃን ኣምላኽ ንምጽልማት ካብ ጥንቲ ክሳብ ሕጂ ይፍተን ኣሎ። ኣብ ውሽጢ ህዝቢ ዘሎ ድጉል ብርሃን ግና ከም ዘይሃለኸ ረመጽ ኮይኑ ስለ ዝቕጽል ናብ ሃልሃልታን ባርዕን እውን ክቕየር ይኽእል እዩ። ወርሒ ግና ምልክት ሰብ እዮም ዝብልዋ። ነቲ እናሻዕ ዝቀያየር ባህሪ ሰብ ተንጸባርቕ ይብሉ። ብዛዕባ ዛሚት ንምቕጻል ግን ብርሃን ሓደ ጥራሕ ክኸውን ከም ዘይክእል ርዱእ እዩ። መቐመጢ ብርሃን ዝበሃል የለን። መንጸባረቒ፣ መንጠሪ፣ መዝለሊ ብርሃን ግን ኣይሰኣንን እዩ። ንብርሃን ኣብ ሳንዱቕ ክቑልፎ ዝኽእል ዝመስሎም ሰባት ዓያሹ እዮም። ኣዛሚት ንበይኑ ክኸውን ዝሓስብ እንተሎ ኸኣ ኣብ ብርሃን ጸሓይ ንበይኑ ዝምነ ሰብ ክኸውን ኣለዎ። እቶም ዓበይቲ ኣእምሮን ልብን ዘለዎም ኣይውንኑን ኣይውንኑን እዮም። መቐመጢ ዕቤቶም የለን፣ መንጸባረቒ ፍቕሮም ጥራሕ እዩ ክርከብ ዝከኣል። ብዛዕባ ንጎ ምትሳእ እንተተላዒሉ ኣዛሚት ትትስኦ ዘይብላ ፈልጥ የብላን። ድቃስ ጸጊባ እያ ትትስእ። ንዓራት ኣይትእውዶን፣ ንሱ እውን ኣይእውዳን። ምስ ህይወት እውን ከምኡ እያ። ኣይትእውዳ፣ ኣይትእውዳ። ሓረ እያ ኣዛሚት። ንሓርነት ከምኡ እያ። ኣይትልምኖ፣ ኣይትቃለሶ። ብማህፀናዊ ፍልጠት ነቲ ኣብ ንሳ ዘላቶ ሓርነት ቅድም ተቐቢላቶስ ከይከብዳ ከይከበደቶ ብጎደና ዕቤት ሓሊፋ ናብ ውሽጣ ብዝሰርጽ ውህደት እያ ትነብር። ኣብ መንጎን ኣብ መንጎ ሓርነትን ፍልልይ ኣይረአን እዩ። ንጎ ጋና ከይወግሐ ብርሃን ጸሓይ ጋና እግሩ ናብ ዓለም ከየንበረ ዋላ ሓንቲ ቐጣን ጩራ ካብ ጥቕላላ ዓይኒ ብርሃን ተፈቲሓ ፍንጭሕ ከይበለት ኣብ ዓራተይ ኮይነ ምስ ፍቕረይ እግሮም ነይረ። ከመይ ወይ ስለምንታይ ነፍሰይ ምጽኣተ ብርሃን ግና ናብ ዓለም ከብል እንከሎ ዝነግረኒ ይፈልጥን። ድምፂ ብርሃን እየ ዝሰምዕ መስለኒ። ንገስጋስ ብርሃን ብእዝነይ ኣይኮንኩን ዘዳምጾ፣ ኣካላተይ ሰሚዐ ክቕበሎ እንከለኹ ይስምዐኒ። ንዓይን ንፍቕረይን ጭዋዳታትና የቐኒልና ኣዕሪፍና፣ የቐኒልና ባህ ኢሉና ሓዲሩ ኣብ ንብለሉ እዋን እቲ ብርሃን ቀዲሙ ተቐሊዑ ገዛ ዝመልኦ፣ ቀዲሙ ኸዓ ውሽጢ ልቢ ሰብ ዝኣቱ፣ ሽዑ ኳላትና መቐረት ሃልይዎ ሕቑፉ ተሓቋቒፉ እዩ ዝኸውን። መሓውር ኣካላትና ተኣሳሲሮም ናይ ፍቕሪ ሕልኮታት ዝቆነኖ ሽሩባ ይመስል። ከምቲ ናይ ቀደም ደርፊ ሽሩባ ክዘው እናበለ ምሳኺ ምህራስ ከሊኡኒ እናዘመረ ኣካላትና ብወዝ ቅሳነት ተቐቢኡ ንኽትስእ ምጥላዕ የብዝሕ። ግና ግን ኣይወግሐን። ጋና በቲ ጨዳድ ማዕጾ ኩሉ ግዜ ዝሰልኽ ብርሃን ኣትዩ ደሓን ዶ ሓዲርኩም ኣይበለናን። ኣስመራ ግን ኩሉ ግዜ ከምኡ እያ። ካብ ቀደም ጀሚራ ክሳብ ሕጂ ኣይተቐየረትን። ሰብን ኣማልኽትን ዓይኒ ንዓይኒ እናተጋጠሙ ዝዛረቡላ ከተማ ኣስመራ ጥራሕ ትመስለኒ። ተወሓደ ብኣ ጥራሕ እየ ናይ ልቦም ክዕልሉ ከለዉ ሰሚዐ። ኣብ ካልእ ዓድታት ኣይገጠሙንን። ኣብ ኣስመራ ግን ዝከኣል ከጋጥሙን ክመስሉን እሰምዕ። እዚ ኩሉ ዝብለኩም ንግሆ ጋና ከይወግሐ እዩ። ኣረ ብሪቡ ካብ ዓራት ዘዝልል ንድምፂ ሰብን ደወልን ነቲ ሰብ ክሳግም ሓሳባት ሰብ ናብ ምኡዝ መገሻታት ንኽብገስ የሰንዮ። ንቑላ ሓሳባት ምትሓዝ ዘይብሎም ይፍኑ። ናህሪ ጉዕዝኡ ኸዓ ካብ ማስታ በርቂ ይቕልጥፍ። ኣበይ እሞ ዘይብጻሕ ሓሳባት። ትጽቢት ባህጉ። ደራሲ በየነ ሃይለ። ኣበይ ዘይነዕንድር ህንጡይ ሓሳባት ህዝቢ ኣስመራ ምስ ኣማልኽቱ ክዝቲ እንከሎ የስምዐኒ። ሓቂ ሓይሽ ምልስ ኢለ ኣማልኽቲ ክትርጉሞ ኣይክእልኒ። ዘረባ ሰብ ግን ንጹር ኮይኑ ይርድአኒ። ሰብ እንታይ ዘይብል? ይልምን፣ የመስግን፣ ይውድስ፣ ካልእ ይትረፍ ይሕብር። ኣየ ክጽውዕ፣ ክጠርዕ፣ ክጽሊ፣ ክፈርሕ፣ ክልተ ክዛረብ፣ ወረን ሓንሳብን ሕንቃቕን ፍርሕን ኣምሲሉ ንፍጥረቱ ዝእዝዝ ዘሎ መሲሉ እዩ ዝስምዐኒ። እቶም ኣባላት ከተማታትን ገጠራትን መማልኽቲ ኣእዳዎም ሓዊሶም ንብዙሓት ጸላእቲ እዮም ንዝብልዎም እናራቑሑ ኣማልኽቶም ሕነ ክፈዲሎም ይምሕጸኑ። ሓሳዳት ኣጥፍአልና፣ ሓሰውቲ ርሕቐልና፣ ረሲኣን ደምስሰልና፣ ፍርሓት ከውለልና፣ ከዳዓት ኣጥፍአልና እናበሉ ንኣምልኽቶም የዘኻኽሩ። ገሊኦም ድማ መምለኽቲ ኣጻብዕቶም ናብ ገዛእ ነብሶም እናመልከቱ፣ "ጸላእትናስ ንሕና ኢና፣ ኣብዚሕናዮ ዕውንውን፣ ኣብዚሕናዮ ድንቁርና፣ ኣብዚሕናዮ ዕሽነት፣ ኣብዚሕናዮ ስንፍና" እናበሉ ምሕረት ክልምኑ ይስምዑ። "በከመ ምህረተከ ኣምላክነ ወአከ ዘከመ ኣንበሰነ" ኢሎም የውድሱ። ኣብ መሬት እናተለውለዉ፣ ሓኾምሽቲ እናተቐብኡ፣ ግንባሮም ብስግደት ሓነግ እናበሉ፣ ሸውሃት ስጋዊ ድልየቶም እናዓመፁ እንታይ እሞ ዘይገበሩ፣ እንታይ እሞ ዘይገበሩ። ናይ እምነት ማሃይማን ዝኾኑ ሒደት ተስፋ ቅባጽ ክጽለዩ እንከለዉ ይስምዑ እዮም። ሕሉፍ ሓሊፎም ምስ ኣማልኽቲ ከም ሰብ ድዃን ዝኽሪ ረሲኣን ገይሮሞ እዮም ዝቆጽርዎ። ብርግጽ ኣማልኽቶም ነቲ ውሽጣዊ ቋንቋ መበቆሎም ከም ዝርስዑ ገይሮም ዝኣምኑሎም ቆልመጽመጽ ኣለዎም። እቲ ሓጺር ቋንቋታቶም ንልዕል ብራኸ ኣእዛን ኣማልኽቲ ኣይሓኩርን እየ ዝብሉ ናይ መንፈስ ምሩኻት እውን ኣይተሳእኑን። ልቦም ምስ ሰኣኑ ድማ ንሓንሳብ ብናይ ካልኦት ቋንቋ፣ ብሕሉፍ ናይ ሰውራውን መንፈስትን ንሓንሳብ ከኣ ብናይ ዓለማዊ ግዝኣቶም ዝነበርዎን ዝተቓነየ ደርፊ ጸሎት ተጠቂሞም ንኸንቱነቶም ንምድዕዳስ ክፍትኑ እንከለዉ ይረኣዩ ኣለዉ። ኣምላኽ ቋንቋና እንተረሲዑ ደኣ ናብቲ ድኻም ዝኽሪ ዘለዎ ወዲ ሰብ ተቐይሩ ዘይንብል? ኣምላኽ ካባኻትኩም ብዘይጽበዮ ቋንቋ እናጨደርኩም ግዳ ካብ እምነትኩም ኣይትርሓቑ። ንዕዋእ ኣይትርሓቑ። ዝፈርሐት በጊዕ ብቋና ዝብኢ ጌራ ትረኽቦ ሓገዝ የብላን ኢሎም ሓደ ባሕታዊ። ብፍላይ ነቶም ምግራም ዘይክእሉ ኣባላት ጸሎት ኢሎም ክበጽሑ እንከለዉ ዘስምዕ እሞ ኣዝዩ ይግረም። ሓደ ካብኣቶም ከም ዝገለጸለይ ምግራም ምንጪ ስልጣን እዩ። ድሕሪ ውግእ ዝመጽእ ክስተት ይኹን ተላኢኹ ዝጸንሐ ጉድ ጋና ኣየረጋገጽኩን። ሕማም ዘይምግራም ብቕልጡፍ ይላባዕ ከም ዘሎ ግን ብግሉጽ ኮይኑ ኣሎ። ወዲ ሰብ ምግራም እንድሕር ኣጥፊኡስ ኣኺልዎ እዩ ዝብል ኮን ኣኺልዎ መቓብር ጥራሕ እዩ ዝጽበዮ። ጸሎትና ማይ ኣውርደልና፣ ከብድና ምልኣልና ዘይኮነስ ክእለት ምግራም ሃበና እዩ ክኸውን ዘለዎ። ምኽንያቱ ምግራም እንተዘየለ ነቲ ረቂቕን ውሕሉልን ሕቶታት ህይወት መዳራግዕ ምልሻ ዓያሹ ክጸቕጦ እዩ። ስነ ጥበብ እንድሕር ዘይነጊሱ ኣደዳ ቀልመስመሳት ክንከውን ኢና ክብሉ ኣለዎም። ሰብ ዝማሬ እዩ። ግጥሚ ይገጥም፣ ድምፅን ደወልን ቀንዩ ይምህለል። ኣውያት የዕርግ፣ ይሰግድ፣ ይዓጥን፣ የምልኽ፣ ብኣካላቱ እውን መልእኽቲ የመሓላልፍ። ሕጂ እሞ መጉልሒ ድምፂ ንመለኾታት ሰብ ናብ ኣማልኽቲ ኣብ ምብጻሕ ሓጋዚ ክኸውን እዩ ዝብል ይመስል። እንተኾነ ንባዕጊግ ሰብ መበራበሪ እምበር መጸውዒ ኣማልኽቲ ከም ዘይከውን ይምሕል ኣሎ። ኣብ ምዉቕ ዓራተይ ኮይነ እየ ነዚታት ዝሓስቦ። ብቕንኢ ተበሊዐ እየ ተዓዊትሎም፣ ምስ ዓቢ ሓይሊ ይዋስኡ ኣለዉ እብል። ገና ኣብ ዓራተይ ኮይነ። ይባረኽ፣ ይቕደስ፣ የመስግን፣ ይኸብር፣ ይድብስ፣ ክደጋግም ይስማዕ። ሙሉእ ጸሓይ በርቂ ኮይኑ ብርሃን ወጋሕታ ምስ ተጋህደ ግን፣ ወዲ ሰብ ካብቶም ምስ ፈጠርቲ ዝያዳ ምስ ፍጡራት ምዝራብ የዘውትር። ሓደ ሰብ፣ ኣማልኽቲ ከም ከዋኽብቲ እዮም፣ ለይቲ ደሚቖም ይሓድሩ፣ ቀትሪ ሃሲሶም ይውዕሉ ክብል ሰሚዐዮ። እንታይ ማለቱ ከም ዝነበረ ግን ክሳብ ሕጂ የተሓሳስበኒ። ሓደ ኸኣ ነቶም ብለይቲ ንግሆ ካብ ጫፍ ነዋሕቲ ኣዕኑድ ህንጻታት ኣድባራትን ብድምጽን ብደወልን ክስህቡ ዝሓድሩ ቀትሪ ብንእሽቶ ከራሪ ነበራኸሎም ኢና ዝብል ኣለዉ ኢሉኒ እናሰሓቐ። ሓደ ጸሓፊ ድማ ምስ ገዘፍቲ ምምይያጥ ከቢድ እዩ። ኣብ ልዕሊ ጎቦታት እምባሴራ ኮይኖም ካዕካዕ ምስ ዝብሉ ዘለዉ ገዘፍቲ ፍጥረት ንምውጋእ ክሳድ ምንቅዕራር ክትክተል እዩ። ምስቶም ኣብ ባሕሪ ዘለዉ ሓይልታት ማዕበልን ማዕሙቕን ምክብባር ዘይንቡር ትዕብዓት ከድሊ እዩ። ምስቶም ኣብ ከርሲ መሬት ዘለዉ ሃብታማት ምውጋይ ፍሉይ ብልሓት እዩ ዝሓትት ክመጽእ እዩ። ምስቶም ኣብ ኣየር ዘለዉ መናፍስቲ ምርድዳእ ከኣ ትንቢት መጺኡ ክኽሰት እዩ። ምስ ሃልሃልታ ፍቕሪ፣ ምስ ሙቐት እምነት፣ ምስ ጓህሪ ሓቂ፣ ምስ በርቂ ምህዞ ምውሳእ ድማ ሓኾምሽቲ እናኾነ በቲንካ ዳግመ ክትሰርዕ ክትፈጥር ትጽበ ዝብል ክኸውን ይኽእል እዩ። ናይ እምነት ፍልስፍና ኣፍልጦይ ትሑት ስለ ዝብል ኣይምልሰልኩምን እየ። ብናተይ ተመክሮ እንድሕር ኮይኑ ግን ወዲ ሰብ ዓቢ ነገር የሰክፎ እዩ። ንኣብነት ሃገር ካብ ዝብል ናብራይ ክብል ይቖሎ። ህዝበይ ካብ ዝብል እከሊት ምባል ይርድኦ። ዓቢ ጠፊእዎ ዘይኮነስ ንእሽቶ ስለ ዝፈኩሶ ታሪኻዊ ስራሕ ገዲፉ መዓልታዊ ይቐድም። ብእልፊ መጽናዕቲ ተዃዒቶም ምስጢር ህይወት ካብ ዝዝንትዉ መጽሓፍቲ ንኾን ተግበር ዘበስሩ ዕለታውያን ጽሑፋት ይመርጽ። ፍልስፍና እሞ ኸኣ ኣይመባልዕቱን እዩ። እንታይ ገዲስዎ ናብ ውሽጣዊ ሓቂ ዝኣቱ? ደገ ደጊኡ ዘይክእሎ። ንሱ እንዶ ኣይቀለሉን? እቲ ብሃንቀውታ ዝሰምዖ ሰብ ኣህዛዊ መረዳእታ ኣይቀለሉን እዩ። እቲ ብሃንቀውታ ዝሰምዖ ሰብ ኣሃዛዊ መረዳእታ ዘድልዮ ኣይመስለንን። ሓንቲ ዝተምሃረት ፍልጠት ሒዙ ብዛዕባ ኩሉ ነገር ብዝሒ ከየመልክት፣ ምንጪ ከይሓበረ፣ ዕለት ከይረቑሐ፣ ክብደት ከይመዘነ ብድፍረት ስምዒት ይዛረብ። ንብዙሓት ሰባት ንሱ ይቖሎም። ምምርማር ዘይፈትዉ ይበዝሑ። ከም ዝበሃል ዘሎ ምግራም ይጠፍእ እዩ ዘሎ። ንቐለመ ቀመሳት ድማ ከምዚ ዓይነት ኩነታት መባልዕቶም እዩ። ናይ ሓደ ዓይነት ቴክኖሎጂያዊ ወይ ድማ ጥበባዊ ክእለት ንኹሉ ፍልጠት መደምዳምታ ይኹነሎም። ሰብ ዘንጎሶም መሲሉ ይርድኦም። ብዛዕባ ዘይወዓልዎ ፍልጠት ደፊሮም ክዛረቡ እንከለዉ ባዱነት መንነቶም ይምስክር ከም ዘለዉ ኣየስተውዕሉን። ሕሉፍ ሓሊፎም ኣድቂቖም ዘይተመራመሩሉ ፍልስፍና እኳ እንተዘይሃለዎም፣ ኣፍልጦ ከም ዘለዎም ብዛዕባ ህይወትን ሃገርን ህዝብን ዝትንክፍ ጉዳያት ብድፍረት ይትንትኑ። ጸኒሖም ድማ ካብ ጫፍ መልሓሶም ንዝጸንሖም ደፋር ምላሽ ከም መንዳራጋሕ ይብትንዎ። እቲ ዘይፈላለ ውህደት ሓቅን ጽባቐን የጥፍኡ ከም ዘሎ ኣይፈልጡን። ከይፈርሑን ከይተሰከፉን ውጽኢት ድኽነቶም ዝኾኑ ተዋስኦታት፣ ትካላት፣ መጽሓፍቲ፣ ንግድታትን ፊልምታትን ወይ ብሓፈሻዊ ውጽኢት ስነ ጥበብ ዝመስሎም ስነ ቁጠባ ዝብልዎ ናብ ህዝቢ የቕርቡ። ሳዕቤን ውጽኢት ድንቁርናኦም ንምግማት ግን ዓቕሚ የብሎምን። እቲ ንግዜኡ ዝሓፍስዎ ናይ ኩንነት ዓወት ጽሩይ ራእይ ሰብ ኣጸልሚቱ ዘዕንዎ ምስ ኣዕነወ ንገዛእ ርእሶም ጽባሕ ዝዓንዉ ምዃኖም ኣይገምቱን። ለይትን ንግሆን እዋን ኣማልኽቲ፣ ጽምጽም ቀትሪ ድማ ኣጋንንቲ ጸፋዒቶም ኣብሊሖም ንምህዳን ሰብ ዝጥቀሙሉ እዋን እዩ ዝበሃል ኢሎምኒ ሓደ ደብተራ። ለይቲ ኣጋ ወጋሕታ ግን ህዝቢ ኣስመራ ንኣማልኽቱ ዘውፍዮ እዋን ምዃኑ መተኣማመኒ መሊኡ ኣሎ። ኣብ ሙሉእ ኤርትራ ዝርከባ ከተማታትን ቁሸታትን ከም ኣስመራ ለይትን ንግሆን ምስ ኣማልኽቲ እየን ዝዋስኣ። ካብ ኩለን ዝዓርግ ፈነወ ኣላህ፣ ኣላህ፣ ቡራኬ፣ ሱባኤ መን ይቖጽሮ? ሰበኽ ሳግም ኣብ ዝቕንየሉ፣ ገያሾ ኣብ ዘዕርፉሉ፣ ኣብ ባሕሪ ካብ ነውጺ ማዕበል ብብልሓት ማሕለቓ ሚዛን ኣብ ዝርከበሉ ይኸብር ይባረኽ እናበሉ ካብ ስግዳንን ጸሎትን ኣይበኹሩን እዮም። ንግሆ ለይቲ እቶም ብዕሪር ዝመስል ዓጓ ክዳን ዝለበሱ ምእመናን ኣብቲ ሃፋ ሰማያዊ ዝበዝሖ ፈኲስ ምዕባር እናንተሳፋሰፉ ዝወዛወዙ ዘለዉ ክመስሉ ነናብ ቀጽሪ ቤት መቕደሶም ክጉስጉሱ፣ ኣብኡ ክሰግዱን ክምህለሉን ጸኒሖም ነናብ ገዝኦም ክሰልዩ ምዕዛብ ንበይኑ ዝዓይነቱ ሃብታም መንፈሳዊ ቅሳነት እዩ ዘውሪ። መዓልታዊ ሳዕቤናቱ ዘተ ኣማልኽትን ደቂ ሰባትን ብውሽጣዊ ሙዚቃ እናተሰነየ፣ ብውልቂ ሰብ ብሕታዊ ኣባይትን ቤት መቕደስን ዝግበር ጸሎትን ስግዳንን ውሕሉል ኤርትራዊ ጥራሕ እዩ ዝፈልጦ። መዓልታዊ ናብ ሕልናና ሰብ ብደወላትን ብጭርሖን ኣላሃትን ዝፍንዎ ጻውዒት ሰዓታት እዝኒ ዘለዎ ጥራሕ እዩ ዝሰምዖ። እቶም ብዛዕባ ኤርትራ ክፈልጡ ዝደልዩ ወራዝንቱን ዓድን ደቂ ካልኦት ሃገራትን ብሓቂ ክመሃሩ እንተደልዮም፣ ኤርትራውያን ምስ ኣማልኽቶም ከውግዑ እንከለዉ ተኸታቲሎም ክዕዘብዎም ኣለዎም። ምስጢር ኤርትራውያን ኣብ ምምይያጥ ሰብን ኣማልኽትን እዩ ዝርከብ ዝኽእል ኢሎም ልበይ ዝመሰጠኒ ሓደ ግሩም ሽማግለ ኣብ ሙቐት ዓራተይ ኮይነ ዘኪረዮ። ወግሐ ጸብሐ ኣብ ጌሓትን መዓልትን ኣስመራ ዝፍኖ ድምጽታት ኣላህ ኣሃዱ ደወልን ድማ ነቲ ዘረባኦም ግርማ ሽማግለ ዘገራርም መሲሉ ተሰሚዑኒ። ኣዛሚት ካብ ዓራታ ጥር ኢላ እያ ትትንስእ። ገጻ ምብዕጋግ ዝበሃል የብላን። ናይ ዓራት ንዓራት እያ ትገድፎ። ነቲ በኹሪ መዓልታ ግን ብዘለዋ ሙቕ ሓይሊ ኣጥቢቓ ሕቑፍ ተብሎ። ኣነ እኳ እስግል እየ፣ መጽሓፍ ኢለ ካብ ዝጅምር ንሓንሳብ ዳርጋ መዓልትን ለይትን ምፍላይ ዝጽግመኒ ግዜ ኣሎ። ንኣዛሚት ክሪኣ እንከለኹ ግን እተባባዕ። ምስኣ ንደጋገሞ ስርዓት ገድሊ ፍቕርን ናብ ምልኣት ሓይሊ ህይወትን ዝውፍፍ ማህሌት ኣምልኾ እዩ። ብግሩህ ርክብ ኣካላትና ተማጣጢርና ነቲ ክንረኽቦ እንደሊ ምንጪ ሓይሊ ትትንክፍ ንምባል ኢልና እናተቓለስና ንተሓባበር። እቲ ብጓህሪ ምስፍሕፋሕ ብልጭ ዝብል ዋስታ ባህታ ድማ ንጥሜት ስጋና ኣኾሊሱ ንእልሽ መንፈስና የዕግቦ። ደቂሱ ጸኒሑ ካብ መዓሙቕ ህላዌና ናብ ኣፍ ደገ ምሉእ ሓይሊ ህይወት ወጢሩ ዝመጥወና ሕቡእ ወለና ለሽ ምስ በልና፣ ናብቲ ብንቡር ወኒና ተመሊስና ውራይ ናብራና ንገብር። ካብቲ ዘብጽሓና ኣፍ ደገ ሃልሃልታ ምሉእ ሓይሊ ሕሉፍ ኢልና ንውሽጢ ክንቅጽል ሓይሊ ኣይረኸብናን። ዝረኸቡ ሒደት እዮም ይብሉ ፈላጣት። ንሳቶም ከኣ ናብ ዓለም ኣይምለሱን እዮም። ንሕና ግና ንቕጽል፣ ኣካላትና ድማ ንዕለታዊ ስራሕና ናብራ ይእዝዘና። ትጽቢት ባህጉ። ደራሲ በየነ ሃይለ።